ወረርትን ፋሽስታውያንን ሓይልታት ህዝቢ ትግራይ ንምጥፋእ ኣብ ልዕሊ ንጹሃን ዜጋታት ዝፈጸምዎም ግፍዕታትን በደላትን ኣብ መሰረተ ልምዓትን ስራሕቲ ልምዓት ሕርሻን እውን ከቢድ ዕንወትን ጉሕለትን ከም ዝፈጸሙ ዝፍለጥ እዩ። ብጻዕሪ ውልቀ ሓረስቶት ማሕበራትን ሰብ ሃፍትን ብስራሕቲ ልምዓት ሕርሻን መስኖን እትፍለጥ ወረዳ ራያ ዓዘቦ እውን ካብ ፍርያት ልምዓት ክሳብ ናውቲ ልምዓት ሕርሻ በዞም ወረርቲ ሓይልታት ከም ዝዓነውን ከም ዝተጓሕሉን ሓረስቶት እታ ወረዳ ተዛሪቦም ብርሃን ዓድመኾን ማን ሰደ ይፈልጣ መስኖ የለ ኢዛ ካብ ፌደራል ክልል ኣብ ዛሬ ረገፀ የሎም ግን ብባዕዳ ወራር መፁ ግን ኣብዚ ቦርድና ይቃሪ ፓምፕና ይቃሪ ኣቃፅሉ ድነበረ ንብረትና ዘርፉ ዶኩመንትና ኩሉ ኣቃፅልዎ ኮይዱ ማለት እዩ እቲ ናይ ህዝቢ ናይ ልምዓት ናይ ህዝቢ ልምዓት ኣውድውና ማለት እዩ ንክልልና ኮይኑ ንፌደራል እውን ብኣቅርቦትን ብሰደድን ሰርሕ ዝነበረ ትካል እዩ ሕዚ ግን ኮነ ተባሂሉ ትግራይና ምእንታን ክትዓኑ ንድሕሪት ክትምለስ ከይና ዓቢ ብቕንዓት ኮነ ኢሎም ክዕንዉ ተለኢኹም ዝመፁ ትርእይዎ ዘለኹም ናብ ባዶ ተቐይሩ ዓንዩ ይርከበለን ደጋፊ ስራሕቲ ልምዓት መስኖ እታ ወረዳ ሚካኤል ተካ ብወገኑ ዝነበሩ ናውትን ስራሕቲ ልምዓት መስኖን ምውራሮም ከይኣክል ገጢሙና ዘሎ ዕፅዋን ክባን ስራሕቲ ልምዓት መስኖ ከይሳለጥ ዓብዪ ሓደጋ ከም ዝኾነ ገሊጹ ለዚ እቲ ዕፅዋ ክባይ ኣብቲ ናይ መስኖ ስራሕቲ ብጣዕሚ ሰፊሕ ድኾነ ፅልዋሕ ድሩ መድሓኒት ናይ ሰብ ጥራሕ ይኮን ኢብን መድሓኒት ናይ ተኽሊ እውን የለን ስለዚ ድተባዕ ገዛካ ትኽእላ ዕያልካ ምግበላ ትኽእል መንገዲ ወካስ ምልማዕ ይከኣል ኢልና ብዘለዎ ሪሶርስ እቲ ማሕበረሰብ ወይ ትገባር ከልምዕ ንህቡ ህዝቢ ትግራይ ሳላ ደቁን ኣያታቱን ብዝረኸቡ ዓወትን ሰላምን ሕዚ ስራሕቲ ልምዓት ጀሚርና ኣለና ዝበሉ እቶም ሓረስቶት ጸላእትና ከም በርክኹና ድቃስ የብሎም ብምዃኖም ድማ ኩሎም ዓቕምታትና ብምጥንኻር ውሕስናና ክነረጋግጽ ይግባእ ኢሎም ሽግራት ኣሎ ናይ መድሓኒ ሽግር ኣሎ ናይ ትራንስፖርት ሽግር ኣሎ ናይ ዘርኢ ሽግር ኣሎ ብፅማቕ ተማትምሒ ፅማቕና ንጥቀም ንመዓት ሽግራት ኣሎ ንምላይ ዓባይ ትግራይ ንምህናፅ ኩሉ ማሕበረሰብ ኣብ ስራሕ ክሰርሕ ኣለዎ ህዝብና ብጥሜት ይሃልቕ ኣሎ ብቲ ዕፅዋን ክባን ኣብ ጥሜት ዘሎ ህዝብና እና ንዝህዝ ንበፅሑ ኣለና ኩሉ ህዝቢ ትግራይ ብለለዎ ዓቕሚ ትሰርሕ ኣለዎ ስለዚ ፀላእትና ክንንበርክኹም ንኽእል እውን ኩሉ ዓይነት ስራሕቲ ንሰርሕቲ ኣለና እዩ ኩሉ ድንሆ ሜልምዖ ኣካል ኢንቨስተር ይኹን ማሕበር ይኹን ጠንኩሩ ካልምዕ እንህዎ ካብዞም ፀላእትና ክባ ንወፁ ተኾና ብግንባር ብዙ ዕጥቂ ስንቂ ልምዓት ንቕፅል ንሄልና ዓይኒ ብርከክ እዩ እዞም ፀላእቲ ኣብ ውልቂ ሓረስቶት ማሕበራትን ሰብ ሃፍትን ከቢድ ዕንወት ኣብፂሖም እዮም ዝበሉ ኣብ መሓዳሪ ወረዳ ራያ ዓዘቦ ኣይተሓየሎም ረዳእ ብወገኖም እዞም ሓረስቶት ብፀገማት ከይተሰኮኑ ዝጀመርዎም ስራሕቲ ልምዓት ተስፋ ዝህቡ ምዃኖም ድማ ኣመልኪቶም እዚ ብትግምቶ ተለካ እውን ብቢልዮናት ዝቁፀር ገንዘብ ዝዕነወሉ ኩነታት እዩ ዘሎ እቲ ዘጋጠመ ሓደጋ ተፃዊሮም ሕዚ እውን ትኽባን ዕፅዋን ኢድናን እግርና ኣጣሚርና ኮፍ ኢልና ብምርኣይ ኮነ ክፍታሕ ዝግብኦ ትኽባን ዕፅዋን ክንፍንፀሖ ተኮይና ብዘላትና ኣቕሚ ናብ ልምዓት ክንኣቱ ክንኽእል ኣለና ኢሎም ናብ ልምዓት ተጀሚሩ ኣሎ ዝሕዚ ሰዓት ምልማዕ ጀሚርና ኣለና ፅቡቅ ዝኾነ ናይ ሽንጉርቲ ኮሞዶሮ ምልማዕ ጀሚሩ ኣሎ ትሕዚ ዘሎ ናይ ዕዳጋ ምኽባሩ እውን ናይ ምርግጋእ ስራሕቲ ተጀሚሩ ማለት እዩ እቲ ናይ ደቀቕቲ ሓረስቶት ፅቡቅ ዝኾነ ምንቅስቃስ ኣለዎ እቲ ናይ ኢንቨስትመንት ግን ከቢድ ዕንወት እውን ስለ ዘጋጠሞ ቀልጢፉ ሙሉእ ንሙሉእ ናብ ልምዓት ኣብ ምእታው ፀገመሉ